እዝመጽ ወለዶ መጽዩሎ ተንሱ በዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጐቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ካብ ርሑቕን ቀረባን ኣብ ውሽጢ ኤርትራን ኣወፃእን ሎሚ 3/2020 ምሳና ዘለኹም ተኸታተልቲ መስትያት ቤትና ከመይ ትውዕሉ? ከምቲ ወትሩ ኣብ መደባትና ኣብ ሃገርናን ኣብ ዓለምን ዝተኸስቱ ዓበይቲ ፍጻሜታት ጸሚቕና እነቕርቦ ኣብዚ ንሕጂ ኣዳሊናዮ ዘለና ዛዕባ እውን እቲ ድሮ ኣህጉራዊ ደረጃ እናሓዘ ዝኸይድ ዘሎ ንኹነታት ዕግርግር ኣሜሪካ ዝምልከት ክኸውን እዩ። ቅድሚኡ ግን ሓጻር ምስጋና ኣላትና ብምኽንያት በዓል ልደት ኣዳላውን ኣቕራብን መስትያት ቤትና ብመንገዲ ፌስቡክ ዘወፈኽሞ $790 ኣብ ኢትዮጵያ ንዝርከቡ ኤርትራውያን ስደተኛታት ንሓገዝ ክውዕል ናብ ሕሳብ ባንክ ማሕበር ረድኤትን ልምዓትን ኤርትራ ኣትዩሎ። በዚ ኣጋጣሚ ንኹልኹም ኣብዚ ቅዱስ ስራሕ ዝተዋፈርኩም ኣዝና ነመስግን። ናብ መደብና ክንኣቱ ኢና ሰናይ ምክትታል። ቅድሚ ሓደ ሰሙን ኣቢሉ ብሰንኪ ሓደ ጻዕዳ ኣሜሪካዊ ፖሊስ ኣብ ልዕሊ ሓደ ጸሊም ኣሜሪካዊ ዝፈጸሞ ኢሰብኣዊ ኣቀታትላ ተበጊሱ። ኣብ መላእ ኣሜሪካ ናይ ዝካየድ ዘሎ ሰልፊ ኣብዘን ዝሓለፈ 2 መዓልታት ብኣህጉራዊ ደረጃ ደገፍ ረኺቡ ኣብ ብዙሓት ሃገራት ዓለም ይድገማሎ። ኣብ ዓባይ ብሪጣንያ፣ ጀርመን፣ ኒውዚላንድ፣ ኣውስትራልያ፣ ካናዳ ዝኣመሰለ ሃገራት ኣብ ኣሜሪካ ንዘሎ ዓሌትነት ደው ክብል ዝፅውዕ ሰላማዊ ሰልፍታት ተኻይዶም። ብሕጂ እውን ኣብ ሓያሎ ሃገራት እቲ ሰልፊ ክቕፅል ምዃኑ ተሓቢሩ ኣሎ። ኣብ ኣሜሪካ ዝካየዱ ዘለዉ ሰልፍታት ገሊኦም ሰላማውያን እኳ እንተኾኑ ኣብ ገለገለ ዓበይቲ ከተማታት ኣሜሪካ ግን ስርቅን ጎነፅን ይርአ ኣሎ። ንኣብነት ኣብ ከተማ ኒውዮርክ ሓያሎ ሰረቕቲ ናብቶም ብሰላም ስምዒታቶም ዝገልፁ ሰላማውያን ሰልፈኛታት ተጸጊዖም ጎነፅ ብምልዕዓል ንዝተፈላለያ ትካላት ሴሮም ዝረኸብዎ ንብረት ይዘርፉ ኣለዉ። እንዳ ወርቅን ብሩርን ቤት መሸጣ ጫማን ኣልባሳትን ከዓ እቶም ቀንዲ ተሃደንቲ ኮይኖም ኣለዉ። ኣብ ከተማ ኒውዮርክን ኣብነት ትማሊ ሓደ እንዳ ወርቅን ብሩርን ሙሉእ ብምሉእ ተዘሪፉ። እቶም ነዚ ትካል ዝውንኑ ሰብ ሓዳር ትካሎም ንዓሰርተታት ዓመታት ከም ዝደኸምሉን ሕጂ ግን ብሓደ መዓልቲ ከም ዝሰኣንዎን ኣብዚ እዋን እንታይ ክገብሩ ከም ዘለዎም ከም ዘይፈልጡን ተዛሪቦም። በዚ መሰረት ኣብ ከተማ ኒውዮርክ ካብ ድሕሪ ሰዓት 8 ምሸት ሰዓታት እቶእቶ ተኣውጅ ኣሎ። እቶም ሰልፈኛታት ነዚ ሕጊ ሙሉእ ብምሉእ ክኽብርዎ እዮም ዝብል ትፅቢት ግን የለን። እዚ ከምዚ ኢሉ እንከሎ ትማሊ ኣብ ርእሰ ከተማ ኣሜሪካ ኣብ ዋሽንግተን ዲሲ ፊት ቤተ መንግስቲ ኣሜሪካ ማለት ኣብ ዋይት ሃውስ ተረኺቦም ብሰላማዊ መገዲ ሰልፊ ኣብ ልዕሊ ዝገብሩ ዝነበሩ ሰልፈኛታት ፖሊስ ዘንብዕ ጋዝን ናይ ፕላስቲክ ጠያይትን ተጠቒሞም በቲኖሞም። ፖሊስ ነዚ ዝገበሩሉ ምኽንያት መራሒ ኣሜሪካ ናብቲ ኣብ ከባቢ ቤተ መንግስቲ ኣሜሪካ ዝርከብ ናይ ዮሃንስ ቤተ ክርስቲያን ብእግሪ ንምጉዓዝ ምዃኑ ከዓ ንብዙሓት ኣቆጢዑ። ዶናልድ ትራምፕ ሰልፈኛታት ብዘንብዕ ጋዝን ብናይ ፕላስቲክ ጠያይትን ክብተኑ ድሕሪ ምግባሩ ናብቲ ቤተ ክርስቲያን ምስ በፅሐ ኣብ ኢዱ መጽሓፍ ቅዱስ ሒዙ ናይ ስእሊ ስነ ስርዓት ብምፍጻሙ ከዓ መራሕቲ ሃይማኖት ናይቲ ቤተ ክርስቲያን ኮኒኖሞ። ትራምፕ ንፖሊስ ኣሜሪካ ሓያላት እምበር ልምሉማት ከይኮኑ ብምምካር ገለገለ ክልላት ኣሜሪካ ነቲ ሰልፊ ክህድኣ እንተዘይክኢለን ናይ ኣሜሪካ ሰራዊት ክልእኸለን ምዃኑ ኣጠንቂቑ። ትራምፕ በቲ ንህዝቡ ዝገበሮ መደረ ከዓ ብብዙሓት ኣብ ልዕሊ ህዝቡ ኩናት ኣውጁ ብምባል ይንቀፍ ኣሎ። መራሒ ኣሜሪካ ኣብ ስራሕ ንግዲ ዓለም ዕውት ዝኾነ ሃብታም በዓል ፀጋ ከም ምዃኑ መጠን በቲ ዝነበሮ ተመክሮ ኣብዘን ዝሓለፋ 4 ዓመታት ኣብ ኣሜሪካ ብሚልዮናት ዝቁፀር ናይ ስራሕ ዕድላት ብምፍጣር ቁጠባ ኣሜሪካ ንቅድሚት ከም ዝኸይድ ገይሩ እዩ። እቲ ኣብዚ ዓመት እዚ ዝተቐልቀለ ሓድሽ ቫይረስ ኮሮና ግን ንፕረዚደንት ትራምፕ ኣብ ስልጣን ዘመኑ ኣዝዩ ከቢድ ፈተና ኮይንዎ እዩ። ነቲ ናይ ምህናፅ ቁጠባን ምፍጣር ናይ ስራሕ ዕድላትን መደባቱ ብሓንሳብ ሓደሽደሽ ብምባሉ ከዓ ኣብ ከቢድ መዋጥር ክኣቱ ኮይኑ ኣሎ።
ትራምፕ ኣብ ፈለማ እዚ ቫይረስ እዚ ምስ ምውፃእ ክራማትን ምምፃእ ፀሓይን ዝጠፍእ ድኹም ቫይረስ እዩ። ስለዚ ህዝቢ ኣሜሪካ ስግኣት ኣይሓዝኩም ኢሉ ከቃልሎ እኳ እንተፈተነ ኣብ ኣዝዩ ውሑድ ሰሙናት ልዕሊ 100,000 ካብ ህዝቢ ኣሜሪካ በዚ ቫይረስ ህይወቱ ድሕሪ ምስኣኑ ግን እቲ ኩነታት ከምቲ ትራምፕ ኣብ ፈለማ ዝገመቶ ከምዘይነበረ ተፈልጦሞ ኣብ ኣሜሪካ ኣቐድም ኣቢሉ ናይ ውሸባ ሕጊ ጸደቐ። ሚልዮናት ኣሜሪካውያን ብሰንኪ ዚ ቫይረስ ኣብ ሸቕለት ኣልቦነት ምስኣተውን ቁጠባ ኣሜሪካ ንድሕሪት ክምለስ ምስ ጀመረን መራሒ ኣሜሪካ ሕጉስ ከምዘይነበረ ህዝቢ ኣሜሪካ ቀልጢፉ ነናብ ዝነበሮ ስርሑ ክምለስን እቲ ናይ ውሸባ ሕግታት ክስረዝን ፀዓረ። ይኹን እምበር እተን ክልላት ምስ ሓሳብ ትራምፕ ክሰማምዓ ኣይከኣላን። እዚ ከይኣክል ብሰንኪ ዓሌትነት ኣብ ኣሜሪካ ከቢድ ዕንወት ክወርድ ምስ ጀመረ ከዓ ንትራምፕ ዓብ ፈተና ኮይንዎ ኣሎ። ሽግር ኣሜሪካ እናገጀፈ ኣብ ዝመፃሉ ሃገራት ቻይና፣ ሩስያ፣ ኢራንን ቱርክን ብሓደ ኣንጎሎ ኮይነን ብሓጎስ ይሰራሰራ ከም ዘለዋ ትማሊ ኢየሩሳሌም ፖስት ዝተሰሜ ናይ እስራኤል ጋዜጣ ፅሒፉሎ። እዘን ዝተጠቐሳ ሃገራት ምስ ምውዳቕ ኣሜሪካን ምብቃዕ ዓለማዊ ሓይሊ ኣሜሪካን ኣብ ላዕሊ ክቕመጣ ዝብህጋ ዘለዋ ሃገራት ምዃነን ከዓ ዘጠራጥር የብሉን። ካልእ መንግስቲ ጀርመን እውን ትማሊ ኣብ ልዕሊ ዜጋታቱ ብፖሊስ ኣሜሪካ ዝወረደ መጥቃዕቲ ዝኾንን መግለፂ ኣውፂኡ ኣሎ። ዶቸ ቬለ ዝተባህለ ማዕከን ዜና ጀርመን ኣብ ኣሜሪካ ንዝካየድ ዘሎ ናይ ሰላምን ናይ ጎንፅን ሰልፍታት ክፅብፅቡ ጋዜጠኛታቱ ናብ ኣሜሪካ ድሕሪ ምልኣኹ እቶም ጋዜጠኛታት እውን ኣብ ስራሕ እናሃለዉ ፖሊስ ብናይ ፕላስቲክ ጠያይቲ መጥቃዕቲ ፈንዮም ሎም። ሓደ ካብቶም ጋዜጠኛታት ብዛዕባ እቲ ዝተፈፀመ መጥቃዕቲ ክገልፅ እንከሎ ንሕና ሕጋውያን ጋዜጠኛታት ኢና፣ ነቲ ኩነታት ክንፅብፅብ እውን ኣቐዲሙ ፍቓድ ተዋሂቡና እዩ። ይኹን እምበር ኣብ ልዕሊና መጥቃዕቲ ይወርድ ኣሎ ኢሉ በዚ ዝተቆጠዐ ሃይኮ ማስ ዝተባህለ ናይ ጀርመን ናይ ወፃኢ ጉዳይ ሚኒስተር ትማሊ ነቲ ተግባር ዝኹንን መግለፂ ብምውፃእ ኣሜሪካ መሰል ነፃነት ፕረስ ክተኽብርን ንውሕስነት ጋዜጠኛታት ክትከላኸልን ከም ዝግባእ ገሊጹ ኣሎ። ብወገን መንግስቲ ኣሜሪካ ዝተዋህበ መግለፂ ግን ክሳብ ሕጂ የለን። ብዘይካዚ ኣብ ዝሓለፈ ሰሙን እውን ናይ ሲኤንኤን ጋዜጠኛታትን ሰኣልትን ኣብ ስራሕ እንከለዉ ፖሊስ ኣብ ትሕቲ ቀይዲ ኣውዒልዎም እዩ። እዚ ንዓብዪ ድሕሪ ምጅማሩ ክሳብ ሕጂ ኣብ ኣሜሪካ ኣስታት 100 ዝኾኑ ጋዜጠኛታት ማእሰርትን ምክልባትን በፂሕዎም ኣሎ። ገለገለ ኣብ ማሕበራዊ መራኸቢታት ዝነጥፉ ዩቱበራት እውን ብፖሊስ ተሃሪሞምን ካሜራታቶም ተመንጢሎምን ተሰይርዎምን እዩ። በዚ ከዓ ኣሜሪካ ኣብ ልዕሊ ነፃነት ፕረስ እትፍፅሞ ዘላ ምጥሓስ ሕጊ ክስታት ይቐርበላ ኣሎ። በዚ ኮይኑ በቲ ግን ቫይረስ ኮሮናን ጉዳይ ሰልፈኛታትን ንምምሕዳር ትራምፕ ዓብ ፈተና ኮይንዎ ኣሎ። ብዙሓት ፖለቲከኛታት ዓለም ትራምፕ ንህዝቡን ንገለ ክልላትን ካብ ብምልኣኽ ሰራዊት ምፍርራሕን ሓይሊ ምጥቃምን ንኩሉ ዘቀራርብ መደረ እንተዘቐርብ መሓሸ ነይሩ ኢሎም ይኣምኑ። ምክንያቱ እቲ ተወሊዑ ዘሎ ሓይሊ ብሓይሊ ክተጥፍኦ ምፍታን ሳዕበይኑ ከቢድ ክኸውን ስለ ዝኽእል እዩ። ንኣብነት ትማሊ ኣብ ዋሽንግተን ንዝነበሩ ሰልፈኛታት ንምህዳድ ሰራዊት ኣሜሪካ ኣብ ልዕሊ ሰልፈኛታት ብሄሊኮፕተር ክዝምብዩ ተራእዮም። እቶም ሰልፈኛታት ግን በዚ ብዙሕ ኣይተሰናበዱን፣ እኳ ደኣ መሊሶም እዮም ክሕርኑን ሓይሊ ክጥቀሙን ተተባቢዖም። ኣሜሪካ ኣብ ቀረባ ሃገራዊ ምርጫ ከተካይድ ኣብ ምሽብሻብያ ዘላ። ትራምፕ ንዝሓለፉ 4 ዓመታት ኣብ ስልጣን ፀኒሑ ንዝቕፅላ 4 ዓመታት ንምቕፃል ደጊሙ ክዕወት ኣለዎ። ኣብዚ ናይ ሕጂ ምርጫ ትራምፕ ክዕወድዩ ወይስ ካልእ ሓድሽ መራሒ ክመፅእ እዩ ክትንበ ኣፀጋሚ እዩ። ምክንያቱ ዶናልድ ትራምፕ ማዕረቶም ተቃወምቱ ደገፍቲ እውን ስለ ዘለውዎ። ኣሜሪካ ከም ሃገር ከ እቲ ሒዛቶ ዘላ ዓለማዊ ሓይሊ ብሓቂ ክትዕቅቦ ድያ ወይስ እዚ ኩሉ ነውፅን ቅልውላውን ምብቃዕ ሓይሊ ኣሜሪካ ኣብ ዓለም ዘርኢ ምልክታት እዩ? ቻይናን ኣሜሪካን ብፍላይ ካብ ዝቀረበ ኣዋርሒ ጀሚረን ንሓድሕደን ዝካሰሳ ዘለዋ ሓያላት ሃገራት እየን። ትራምፕ ቫይረስ ኮሮና ካብ ቻይና ኮኔልካ ዝተፈነወ ቫይረስ እዩ ክብል እንከሎ ቻይና ብወገና ኣሜሪካ እያ መስሪሓቶ ባህሊት እያ። ንውድብ ጥዕና ዓለ እውን ኣሜሪካ ፀግዒ ቻይና ይወስድ ኣለው እናበለት ክትከስስ ድሕሪ ምፅናሕ ብዝሓለፈ ዓርቢ ኣሜሪካ ጠቕሊላ ካብቲ ውድብ ኢዳ ከም ዝሰሓበትን ከም ዝወፀትን ገሊጻላ። ውድብ ጥዕና ዓለም ዝገዘፈ ናይ ገንዘብ ምንጩ ካብ ኣሜሪካ ይረኽቦ ስለ ዝነበረ ኣብ ከቢድ ቁጠባዊ ቅልውላው ክወድቕ ከም ዝኽእል ድማ ይግመት። ንውድብ ጥዕና ዓለም ንምሕዋይ ቻይና እንታይ መስዋእቲ ክትከፍል ከም ዝኾነት ከዓ ግዜ ክምልሶ እዩ። እቲ ሓደ ዘይክሓድ ሓቂ ግን ቻይናን ኣሜሪካን
ኣመን ዓብለለ ከቢድ ህልኽ ተጸሚደን ምህላወኒ ቻይና ብዘለዋ ብዝሒ ህዝብን ፈጢራቶ ብዘላ ሓያል ቁጠባን ዕዳጋታት ዓለም እናባሓተቶ ትመጽ ዘላ ሃገር እያ ቻይና ንድኻታት ሃገራት ኣፍሪቃ ክወፅኦ ኣብ ዘይክእል ዓዳ እናእተወት ደረጅኡ ዘይሓለወ ትሕቲ ቅርፂ ንክትሰርሕ ውዕላት ዝፈረመት ሃገር እያ እዛ ሃገር ናብተን ህዝበን ብሽቕለት ኣልቦነት ዝሰቐዩለን ሃገራት ኣፍሪቃ እኳ ከይተረፈ ቻይናውያን ናይ ጉልበት ሰራሕተኛታት ብምልኣኸያ ተሸቀሎም ነዚ ንምርኣይ ብዙሕ ርሑቕ ምኻድ ኣየድልን እዩ ኣብ ኢትዮጵያ ብቻይና ዝስርሑ ዘለዉ ናይ ቢሊኬቲ ቬትሮን ዓበይቲ ህንፃታት እቶም ከይተሰርሑ ዝበላሸዉ መንገዲ ባቡራትን ናይ ቅጥራን ፅርግያታትን ምርኣይ እኹል እዩ ኣብ ኤርትራ ዘሎ ስርዓት እውን ምስ ቻይና ሕልፍሕልፍ ኢሉ ናይ ትሕቲ ቅርፂ ስምምዓት ኣለዎ እዩ ውልቀ መላኺ እስያስ ኣፈወርቂ ኣብ መበል 29 መዓልቲ ነፃነት ኤርትራ ኣብ ዝሃቦ መደረ ቻይና ፈጢራቶ ንዘላ ቁጠባ እዩ ኣብ መምጓስ ብዙሕ ደቓይቕ ወዲ እዩ ክቡራት ተኸታተልቲ መስትያት ቤትና ንሕጂ ኣብዚ ክኣኽለና እዩ ኣማሲኡ ብኻልእ ኣርእስቲ ክንምለሰኩም ኢና ድሓር ክሳብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ